መጽሓፍ ምሳሌ ምዕራፍ 4 ካብ ፍቕዲ 1 ክሳብ ፍቕዲ 27። ኣቱም ቈልዑ፣ ተግሳጽ ወላዲ ስምዑ፣ ልቦና ክትፈልጡ ኸኣ ኣቕልቡ። ጽቡቕ ትምህርቲ እህበኩም ኣለኹ እሞ፣ ንሕገይ ኣይትሕደግዎ። ኣነ እውን ነቦይ ውሉድ፣ ንወላዲተይ ከኣ ሕጻንን ሓደ ጥራይን ነበርኩ። ሽዑ ኣስተምሃረኒ በለኒ እውን። ልብኻ ንቓላተይ ኣጽኒዑ ይሓዞ። ንትእዛዛተይ ሓልዎ እሞ ብህይወት ክትነብር ኢኻ። ንጥበብ ኣጥርያ፣ ንምስትውዓል ኣጥርያ፣ ንቓል ኣፈይ ኣይትረስዓዮ፣ ካብኡ እውን ኣይትዘንብል። ኣይትሕደጋ፣ ንሳ ኸኣ ክትሕልወካ፣ ኣፍቅራ፣ ንሳ እውን ከተዕቍበካ እያ። ጥበብ ኣውራ ነገር እያ እሞ፣ ንጥበብ ኣጥርያ። እወ፣ ብኹሉ ጥሪትካ ንምስትውዓል ኣጥርያ። ልዕል ኣብላ፣ ንሳ እውን ክብ ከተብለካ እያ። እንተ ሓቖፍካያ፣ ከተኽብረካ እያ። ኣብ ርእስኻ ዘውዲ ጸጋ ክትደፍኣልካ፣ ዝጸበቐ ኣኽሊል ከኣ ክትህበካ እያ። ወደየ፣ ስማዕ፣ ቃለይ ድማ ተቐበል። ዓመታት ዕድሜኻ እውን ኪበዝሕ እዩ። ብጎደና ጥበብ መሃርኩኻ፣ ብመገዲ ቅንዕና መራሕኩኻ። ክትከይድ ከሎኻ፣ ስጉምትኻ ኣይኪሓጽርን፣ እንተ ጐየኻ እውን ኣይክትዕንቀፍን ኢኻ። ህይወትካ እያ እሞ ንተግሳጽ ሓዛ፣ ኣይትሕደጋ፣ ሓልዋ እውን። ናብ መገዲ ረሲኣን ኣይትእቶ፣ ብጎደና እቶም እኩያት ከኣ ኣይትኺድ። ካብኣ ርሓቕ፣ ብኣኣ ኣይትሕለፍ፣ ኣግልሰላ፣ ክንየዋ ኺድ። እንጌራ ረሲእነት ይበልዑ፣ ወይኒ ዓመጻ ድማ ይሰትዩ። እከይ ከይገበሩ ኸኣ ኣይድቅሱን እዮም እሞ፣ ገለ እንተ ዘየውደቑስ፣ ድቃስ ካብኦም ይበርር። መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዚኸውን ከኣ እናወሰኸት ትበርህ። መገዲ ረሲኣን ግና ከም ጸልማት እያ፣ እንታይ ከም ዚዕንቅፎም ኣይፈልጡን። ወደየ፣ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ንዝረኸበን ህይወቱ፣ ንብዘሎ ስጋኡ ኸኣ ፈውሲ እየን እሞ፣ ካብ ቅድሚ ዓይንኻ ኣይተርሕቀን። ኣብ ውሽጢ ልብኻ ዕቖረን። ህይወት ካብኡ እያ እትፍልፍል እሞ፣ ልዕሊ ኹሉ ንልብኻ ሓልዎ። ንለግመኛ ኣፍ ካባኻ ደርብዮ፣ ንውስልትና ኸናፍር ከኣ ካባኻ ኣርሕቆ። ኣዒንትኻ ቀኒዐን ይርኣያ፣ ቈላሕታኻ እውን ንቕድሚት ይጠምታ። ንመገዲ እግርኻ ኣቕንዓያ፣ ኩሉ ጎደናኻ ምዱብ ይኹን። ንየማን ወይስ ንጸጋም ኣይተግልስ፣ ንእግርኻ ካብ እከይ ኣርሕቆ።